سلام عنا هبلنا تختاتلتي قداموت ميديا زيناتات قداموت ميديا بقدتنا بإيدكم كبصحكم channelنا سبسكرايب كبروا حقኛን ተአማንን ዋናው ዜናን ሐበሬታታትን እናርበሉ ቀዳሞት ሚዲያ ሰብስክራይብ ላይክ ሼር ኮሜንትን በመግባር ምሳና ከተኮኑ በመዕዳም ንሎሚ ናብ ዝሓዝናዮም ሐበሬታታት ግንባርን ትኩሳት ዕለታው ዜናታትን ክንሰግር أقدمنا جن أرست زيناتات كنسمعكم فاششتاويان وررت حيلتات قبل علي كتماشرة زقبرو وزلو نهي دروناتن كبيد برد دبدابن بزحات سيفيلان كمز تقودقو تاقاليتو أمريكا بالفنتي قبل علي تقراي متقعتي فتشمون زلو وررتن فاششتاويان حيلتات إثيوبيان إيرتران بتأمرت يكايدوون زلو متقعتي دو كبلو تقوي على أب زحلف ورحي أب إيرتراز جمر وتعدراو قفاتات بزخف أمل كعي قتل كمزلو كابتها جرز ترخبو تبطابات نبي بي سي حبيروم زبلون كالوتنا اللونا نختكتاتولونا بخبرنا عدم فاششتاويان ورر تحيلتات قبل علي كتماشرة انداس اللاسة زقبرو وزلو نايدروناتن كبيد برد دبدابن وزحات سيفيلان كمستقودقو نمفلات تقايلو زوم ورر تحيلتات حزب تግራይ ካብ ገጽ መሬት ንምጥፋእ በመሬትን በሰማይን መዓልታው ቁምቡላታት ዘዝንብሉ ዘለው ኮይኖም ክሳብ ሕዚ ኣብ ልዕሊ ህዝብን ንብረትን ህዝብና ማዕለያ ዘይብሉ ግፍዓታት ፈጽሞምን ይፍጽሙለውን ይኹን እምበር በዚ ወረርቲ ሓይልታት ዝፍጽምዎ ዘለው ግፍዓታት ዝሕርን እምበር ዝስኮን ህዝቢ ከም ዘይኮነ ንህዝብ ትግራይ እቶም ሕሉፋት ታሪኻቱ መርኣያ እዮም ህዝብ ትግራይ ካፍታኣትይዎ ዘሎ ክባን ዕጽዋን ፈንጽሑ ንምውጻእ أب قوني جغنا سراوت تግራይ بمخان زرعيو زلو دجننت تطناخيرو يقتل كم زلو دما منچتاتنا حبيروم أمريكا بالفنتي قبل على تግራይ متقعتي يفصمون زلو وررتن فاششتاويانن حيلتات إثيوبيان إيرتران بتمرت يكايدو نزلو متقعتي دو كبلو تصويعا ሚኒስትር ጉዳያት ወጣ አሜሪካ አንቶኒዮ ብሊንከን አበ ትዊተር ገጹ ከም ዝገልጾ መንግስት አሜሪካ ኢትዮጵያን ኤርትራን ብልፍንቲ ዝጀመሩዎ መጥቃዕቲ ደው ከብሉን ናብ ዘተ ሰላም ክምለሱን ጻዊዕሎ መንግስቲ አሜሪካ በህብረት አፍሪካ ዝካየድ ልዝብ ከም ዝድግፍ ዝገለጹ አንቶኒዮ ብሊንከን ኩሎም ወገናት ናብ ማዕድ ሰላም ክምለሱ ድማ ጻዊዕቶም አቅሪቦም አለው ጉዳይ ትግራይ አመልኪቱ አሜሪካ ኮነ ካልኦት ሀገራት በዘገባን ነትጸገም በመሰረቱ ዝፈትሕ ስጉምቲ አሙሳድ አበይት ጸገማት የርእዩ ከም ዘለው ርእይቶታት ዘስተአናገደ መልእክቲ አንቶኒዮ ብሊንከን በውሕዱ ኣብ ልዕሊ እቲ ባዕዳዊ ኃይሊ ኤርትራ ጥንክር ዝበለ መልእክቲ ብዘይ ምሕላፎም ይነቀፉለው መንግስት ትግራይ በተደጋጋሚ ሰላም ዘለዎ ቆርብነት አርእዩ ዝበሉ እቶም ርእይቶ ወሃብቲ ወይንግና ሰአን ጉቦ አተሓሕዛ ማሕበረሰብ ዓለምን ኩቱር ባህግ ጽንተት ህዝብ ትግራይ ልፍንታውያን ወረርቲ እቲ ጸገም ተጋዲዱ ይቅጽል ከም ዘሎ ይገለጸሎ አብ ዘሐለፈ ወርሒ አብ ኤርትራ ዝተጀመረ ወታደራዊ ግፋታት بزخف أملكو يقتل كم زلو كابت هاجر زترخبو تصبصابات نبيبيሲ ገሊጾም እቲ ኣብ ከተማታትን ገጠራትን ኤርትራ ዝካየድ ዘሎ ግፋታት ንደቂ ኣንስትዮን ናይ ጥዕና ጸገማት ንዘለዎም ከይተረፈ ክሳብ ልዕሊ 55 ዝዕድመኦም ደቂ ተባዕትዮ ዕላማ ስለ ዝገብር ኣብ ህዝቢ ከቢድ ጭንቀት ፈጢሩ ከም ዝርከብ ተገሊጹ ቀድመ ሕጂ ተራእዩ ብዘይፈልጥ መንገዲ ንቡጽሓት ደቀንን ሰብኡተንን ኣረክባት ተባሂለን ይእስራ ከም ዘለዋ እሙናት ምንጭታት እናገለጽዮም ኣብ ዝሓለፈ ወርሒ ትሕቲ 55 ዝዕድመኦም ኣባላት ዕቁር ሰራዊትዮም ናብ ግንባራት ከቲቶም ነይሮም ኣብ ነሐሰ 2022 ዳግም ኣብ ዝተባረዐ ውግእ ሕድሕድ ብሰራዊት ኢትዮጵያ ዝድገፉ ኃይልታት ኤርትራ አንጻር ኃይልታት ትግራይ ይዋግኡ ከም ዘለው እሙናት ጸብጻባት ይሕብሩለው ካብ ነዊሕ እዋን ኣትሒዙ ካብታ ውግእን ወረ ውግእን ዘይተፈለየ ሃገር በአማይት አሽሓት ዝቁጾሩ መንእሰያት ካብ ጉዱድ ዕስክርና በመህዳም ናብ ስደት ክውሕዙ ምጽንሖም ጸብጻብ ተጣበቅቲ ሰብኣው መሰላት የመላኽቱ ብዙሓት ካልኦት ካብ ሰራዊት በመخبላል ኣብ ከተማታትን ገጠራትን ሸለብ ገለብ እናበሉ ክነብሩ ጸኒሖም
እዚ ግፋታት ድማ ነዚኦምን ነቶም ጠቕሊሎም ናብቲ ጉዱድ ሃገራዊ ኣገልግሎት ዘይተጸምበሩን ንምህዳን ዝዓለመ ምዃኑ እዩ ዝንገር። ካብታ ሃገር ዝውሕዙ ዘለዉ ጸብጻባት ከም ዝሕብርዎ ምስቲ ዝካየድ ዘሎ ግፋታት ብዝተሓሓዝ ኣብ ልዕሊ ስድራ ቤታት ማእሰርትን ምዕሻግ ገዛውትን ትካላትን ዝርከብዎም ምንግልታዓት ይካየድ ከም ዘሎ እዩ ዝግለጽ ዘሎ። ኣብ ገጠራት ኤርትራ እውን ኣብ ልዕሊቶም ደቆም ዝኸብለሉን ናብ ኣገልግሎት ምኻድ ዝኣበዩን ጸቕጥን ምፍጣር ንጥሪት እቶም ስድራታት ኣብ ደንቤታት ክሳብ ምድጓን ከም ዝበጽሑ ቢቢሲ ዘዘራረቦም ሓያሎ ምንጭታት ሓቢሮም እዮም። ጉጅለ ፋሽስት አብይ አሕመድን መላፍንቱን ህዝቢ ትግራይ ንምብራዝ ዘሎን ዘየለን ዓቕሞም ተጠቂሞም እከይ ተግባሮም ይቕጥሉሉ ክብል ፕሮፌሰር ክንደያ ገብረ ህይወት ኣብ ትዊተር ገጾም ገሊጾም። ጉጅለ ፋሽስት አብይ አሕመድን መላፍንቱን ህዝቢ ትግራይ ንምብራዝ ዘሎን ዘየለን ዓቕሞም ተጠቂሞም ሕዝውን እዚ እከይ ተግባሮም ይቕጥሉሉ ከም ዘለው ፕሮፌሰር ክንደያ ገብረ ህይወት ወሲኾም ገሊጾም። ህዝቢ ትግራይ ከም ህዝቢ ንምጽናት ዕላማ ሒዞም ሳልሳይ ወራር ኣውጀም ዘለው ልፍንታውያን ጸላእቲ ኣብ ከባቢ ኣድያቦ ጥራሕ ልዕሊ 350,000 ትግራዋይ ከም መዛበል ገይሮም ከም ዘለውን ገሊጾም። ህዝቢ ትግራይ ፍትሓዊ ቃልሲ ዝገብር ዘሎ ዝበሉ ብተወሳኺ ንድምፂ ወያነ ትግራይ ዜና ሙስዮት መብርህ ዝሃቡ ፕሮፌሰር ክንደያ ገብረ ህይወት ዘለና መማረጺ ምዕዋት ጥራይ ከም ዝኾነ ገሊጾም። ፕሮፌሰር ክንደያ ህዝቢ ትግራይ ሕዝውን ሓድነቱ ኣስጢሙ ግንባርን ደጀንን ብምዃን የካይዶ ዘሎ ቃልሲ ህላወ ብዓወት ክዛዘም ኩሉ እጃሙ ከበርክት ከም ዝግባእ ኣገንዚቦም። ዝብሉን ካልኦትን ነይሮም ንምክትታልኩም ኣዚና ነመስግን ሰሰናዩ።